እስከ ግልብጥ ግልብጥ ኣይትበሊ። ሰብኣይ እናተቐልወ ስቕ ኢልካ ሓዊ ትረክብ። ዋ፣ ወሓጥ ኣሎ። ኣብ ኣንጎሎታት ገዛውቲ ኣዋልድ ሒዝኩም ከተዕልሉ 6 ዓመት ሓሊፉኩም። ሓዝ። ብድሕሪኡ ንስደት መጺኹም። ኣይ። ኣብ ፈቐዶ ባራት ምስ ኣዋልድ ክትቋጸሩ 4 ዓመት። ኣብዚኣ ጥራሕ 10 ዓመት ወዲእኩም። ሽዑ 30 ዓመት ምስ ነጠብኩም፣ ገንዘብ ከም ዘይሓዝኩም ተረዲእኩም፣ ፈጠጥ፣ ፈጣጣት። ጽሉእ እዩ። በዓል ኣብቲ ናይ ደገ ግን ገንዘብ ክእክቡ እዩ ዕድሚኦም ሓሊፉ። እወ። እሞ ኸኣ ውርዙይ፣ ልቦንኡ ሰፊሕ፣ ንዓይ ኮይኑ ንስድራይ ዝኸውን፣ ወልፉ ጥዕና ካብ ምሕላው። እቲ ዕድመ ኸኣ ደሓን ኣነ ዕድመ እየ ዝፈቱ። ሕጂ ደይኮንኩምን ክትራኸቡ? ኣንታ ደሓን ስቕ እንዶ በል፣ ኩሉ ነገሩ ፊልጠ እየ እብለካ ኣለኹ። ብኦንላይን ኣብዘን ቀረባ ኣዋርሕ እዚኣን? ኩሉ ነገሩ ግልጺ፣ ሕብእብእ ገለ ዝበሃል ኣይፈቱን እዩ። ውይ ኣታ ኣነስ ዓቢዩለይ ምሽ? እውይ፣ ከምዚ ናትክስ ንዓይ ሃብኒ በሃልቲ ሜክኣፕ። ሚኩ። ኣንቲ ኣቕምጥዮ እንዶ፣ ኣየድልየክን እዩ፣ ኣቕምጥዮ። ዋታ ደሓን ግደፋ እንዶ፣ መን ይፈልጥ ናቱ ዓይነይ መብርሂ ሒዝላ ከኣ መጽእ ኸውን። ወሓጣ። ሲኦል ይውሓጥክን ዲያብሎሳት። ኣዳም ዳዲ ብሰንክኽን እዩ መከራ ዝጸግብ ዘሎ። ዋነ፣ ከምዚ ክብል ከሎስ